ወፍሪ ጸሓይ ብራቕ ሕዚ እውን ብምቕጻል ኣብ ግንባር ምዕራብን መስመር ወልድያ ወረታን ተጠናኺሩ ይቕጽል ኣሎ። ብመሰረት እዚ ኣብ መስመር ወልድያ ወረታ ካብ 7 ክሳብ 9 ነሓሰ 2013 ዓመተ ምህረት ኣብ ንፋስ መውጫ ክሳብ ጉናን ክምር ድንጋይን ዓሪዱ ዝነበረ ናይ ጸላኢ ስሩዕ ሓይልን ፍሉይ ሓይሊ ኣምሓራን ብራጊዳት ብምጽርራግ ሓየት ሰራዊትና ንገገው፣ ጠጠራ፣ ሳሊ፣ ጉናን ክምር ድንጋይን ተቖጻጺሩ ኣሎ። ብተወሳኺ ኣብዚ ግንባር ካብ ባህርዳር ብስማዳ ናብ ጋሳይ ንሓገዝ ዝመጽእ ዝነበረ ሓይሊ እውን ብጅግና ሰራዊትና ተወቒዑ ተበታቲኑ ኣሎ። ኣብ ግንባር ምዕራብ ዝርከብ ሓየት ሰራዊት ትግራይ እውን ካብ 8 ክሳብ 9 ነሓሰ 2013 ዓመተ ምህረት ብዝፈነዎ መጠነ ሰፊሕ መጥቃዕቲ ካብ ዛሬማ ክሳብ ደብረ ባህር ዓሪዶም ዝነበሩ በራጊድ ክፍለ ሰራዊት 24፣ 31፣ 53፣ 54 ከምኡ እውን በራጊድ ፍሉይ ሓይሊ ኣምሓራ ጸራሪጉ ንማይ ዳጉሳ፣ ስንዳካን ደብረ ባህርን ተቖጻጺሩ ኣሎ። ኣብ ክልቲኡ ግንባራት ማለት መስመር ወልድያ ወረታን ግንባር ምዕራብን ጅግና ሓየት ሰራዊት ትግራይ ኣብ ልዕሊ ጸላኢ ዝጀመሮ መጥቃዕቲ ዘመዝግቦ ዘሎ ኣንጸባራቒ ዓወታትን ተጠናኺሩ ክቕጽል እዩ። ብክልቲኡ ግንባራት ዝተወሰደ መጥቃዕትታት ህዝቢ እቲ ከባቢ ንህዝባውነትን ድስፕሊንን ሰራዊት ትግራይ ብምንኣድ ዝለዓለ ሓገዝን ምትሕብባርን ይገብረሎም። ወተሃደራዊ ኮማንድ ሰራዊት ትግራይ። ተበገስ ከም ዝሕዚ ሳይንሳዊ መብረቕካ ውደሎም፣ ውግእ ብስልጥነት ኣማዕቢልካ ብስልትታትካ ማርዕዶም፣ መርኣያ መንነት ወዳቤኻ ኣብ ድፍዖም ዓልል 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 መልሓስ። ሰራዊት ትግራይ ኣብ ግንባር ወልድያ ብዝወሰዶ በርቃዊ መጥቃዕቲ ጸላኢ ዝነበሮ ሓይሊ ዝሰኣነሉን ክዋግአሉ ናብ ዘይኽእለሉ ብርኪ ምብጽሑን ሰራዊትን ኣመራርሓን እቲ ግንባር ገሊጾም ኣለዉ። ሰራዊት ትግራይ ጀግንነቱ ዘመስከረሉ ዓውደ ውግእ ምንባሩ እውን ብርክት ዝበለ ንብረት ጸላኢ ኣብ ቁጽጽር ከም ዘውዓለን እውን ወሲኾም ገሊጾም እዮም። ገብረ መስቀል ኪሮስ ዝርዝር ኣለዎም። ኣብ ግንባር ወልድያ ሰራዊት ፋሽስት ኣብይ ኣሕመድን ሰራዊት ትምክሕትን ዘሎን ዘየሎን ዓቕሚ ተጠቒሙ ዝተዋግአሉ ዋላ እኳ እንተነበረ፣ ሰራዊት ትግራይ ዝነበረ ተፈጥራዊ ፈተናታት ጥሜትን ጻምእን ተጻዊሩ ኣዛቢዑ ከም ዝደምሰሶ ኣመራርሓ እቲ ግንባር ገሊጾም። ጸላኢ ተኣሽሙ ዝሕዞ ቦታ መሪጹ፣ መካናይዝዶ ወይ ካብ ዘቕመጥ ቅድሚያ መን፣ ኮማንዶ መን፣ ተኣሽሙ ናለ ብንጹር እናቐመጠ እዩ እንትን ዝገብር። ንዕኡ ግን ፊት ንፊት ኣይኮናን ንሕና ንዋግኦ። ሳይንስን ጥበብን ብዝተመልኦ ንዕኡ ብቐስ ንዕኡ ዘደናግር ተኣሽሙ ጌርና ብድሕሪኡን ብጎኒ እናኣተና ኢና ጸላኢ ንድምስሶ ነዛውዖ ማለት እዩ። ጸላኢ ብማዕበል ወይም ብኻሊእ ነገር ከይረግጠና ሰራዊት ወይም ኣፈሙዝ፣ ድሽቃታት፣ ብሬናት፣ ኣርፒጂ ንዚ መንገዲ እዚ ብጣዕሚ ተኣሲሩ ነይሩ። እዚ ከይሓልፍ ጸላኢ ማለት እዩ። እቲ ዝተገበረ ስርሒት ወይም እቶም ኣብኡ ዝነበሩ ብጾት ዝሰርሕዎ ስራሕ ብጣዕሚ ዝድነቕና ብጣዕሚ ብጅግንነት ዝተፈጸመ ብዘይ ክሳራ፣ ብውሑድ ክሳራ ማለት እዩ፣ ብውሑድ ክሳራ ዝተገረ ውጽኢት ውግእ ዝነበረ ዕዉት ኮይኑ። ጸላኢ ርግጽ፣ ወልድያ ክዛባዕ ኣብኡ ዝተዛብዐ ድሕሪኡ ሙሉእ ሙሉእ ናይ ምድምሳስ ተልእኾ እዩ ተዋሂብና። እዚ ተልእኾ እዚ ኸኣ ያው ከምቲ ኩላና ንፈልጦ ሰራዊትና ብሙሉእ ወነን ናህርን ምሒን እዩ ፈጺምዎ። ኣብ ግንባር ወልድያ ኣብ ዝተኻየደ ደምሳሳይ ውግእ፣ ካብ ከተማ ወልድያ ንኣንፈት ምብራቕ ኣስታት 10 ኪሎ ሜትሮ ርሒቓ ኣብ እትርከብ ከባቢ ስሪንቃ፣ ጸላኢ ተቖሪጹ ሙሉእ ብሙሉእ ክድምሰስን ኣጽዋሩ ንብረት ሓየት ሰራዊት ትግራይ ክኸውን መስተንክራዊ ስርሒት ዝተፈጸመሉ እዩ ኢሎም ጀጋኑ እቲ ግንባር። እቲ ብድሕሪት ዘሎ ተሽከርካርን መዳፍዕን ኩሉ ክተሓዝ እዚኣ ኢና ዓጺናያ። ኣጋጣሚ ኣነ ኣብዚ ተመዲበ ነይረ። እዚአን ምስ ዓጸናየን ብሙሉአን ተኣሽሙ ክብላ ኮይነን ክኢለን መኺነን እየን ብሙሉአን ማለት እዩ። ሓይሊ ሰው መካናይዝዱ ምናምኑ ማለት እዩ። ኣብዚ ዝሓዝናየን ትሽዓተ ታንክ ኣለዋ፣ ተሽከርከርቲ ብርክት ዝበላ ኣለዋ። ያው ተፅዋር ዝበሃል ግን ያው ክሽካዕ ኣፍንጫና ተዓጢቕና ኣለና ሓዚ ማለት እዩ። ካብ ባዕሉ ካብ ምንም ዘይኮነ ካብ ባዕሉ ማለት እዩ። ዝሓይ ዘለናዮ መሬት ፀላኢ ብጣዕሚ ብዘግርም መልክዕ ተራእዩ ተሰሚዑ ዘይፈልጥ በዚ ትውልዲ እዚ ታንክ ምንም ከም ዘይኮነት፣ ታንክ ብርሑቕ ተፍርሕ ዝነበረት ምንም ዘይተፍርሕ ምዃና ብቦምብ ገይሮም እዞም ህፃውንቲ ቆልዑ ነዘን ታንክ እዚአን ዕጥቅና ንክንዕጥቅ ገይርና እዮም ማለት እዩ። ሰራዊት ትግራይ ኣብቲ ግንባር ብዝወሰዶ ብርቃዊ መጥቃዕቲ ፀላኢ ዝነበሮ ሓይሊ ዝሰኣነሉን ኣብቲ ግንባር ዝተሰለፈ ሓይሊ ፀላኢ ክዋግአሉ ናብ ዘይኽእለሉ ብርኪ በፂሑ ምህላውን እቶም ኣመራርሓ ይሕብሩ። ተጋዳላይ እዚማ ኒሕ ኣለዎ፣ ሕርቀት ኣለዎ። እቲ ግፍዒ በዚሕዎ ነይሩ እዩ። ብቲ ግፍዒ እሲ ግን ክቆስል እየ፣ ክሞት እየ፣ ክስዋእ እየ ዝብል ሓሳብ ኣይነበሮን። እንታይ ደኣ ብቲ ሓቦ እና ትብዓት ብቕልፅሙ ሒነ ፈዳይ ዝተባሃለሉ ምኽንያት ስለ ዝኾነ ሒንኡ ክፈዲ እዩ ተሲኡ። ተጋዳላይና እውን ልክዕ ብኡ መጠን እተ ዝበልካዮ ይኣቲ፣ ስርሓያ ዝበልካዮ ይሰርሕ፣ ኣይትስርሓያ ዝበልካዮ እውን ኣይሰርሕን ማለት እዩ። ስለዚ ያው እቲ ናይና ተጋዳላይ ጥንካረ እውን ብዙሕ ኣብ ዝባኑ ማይ እናዘነበ፣ ብዙሕ ውሕጅ እናተሻገረ፣ እናጠመየ፣ ምንም እስካዕ ኣርባዕተ መዓልቲ፣ ሓሙሽተ መዓልቲ ምግቢ እንትን እናገበረ፣ ብሓቦን ብኒሕን ብቆራፅነትን በቃ ጠሚኒ ፀሚእኒ ኣብቲ ክእተ ዝግባእ ክወቃዕ ዝግብኦ ቦታ ንኣቲ ፅቡቕ ዓወትን ተኣሽሙን እናበለ እዩ ነይሩ ማለት እዩ። ፀላኢ ክድምሰሰሉ ዝኸኣለ ወይ እስካዕ እዚ ንበፅሐሉ ንኸኣልና ናትና ስምምዕነት እዩ። እቲ ኣባልን ከድ ብዘለኻዮ እንትን ኣይብልን፣ ኣመራርሓ እንትና ስለ ንኸድ ጥራሕ እዩ ላብዚ ዓወት እዚ በፂሕና። ካብዚ እቲ ዝተረፈ ሱቕ ኢሉ ተባታቲኑ ካብ ጤል ዝኣተወተን ቡኻርያ ብትንትን ኢሉ እዩ ዘሎ። እቲ ዘሎ ዝቐረየ ማለት እዩ። ተበቲኑ ሕዚ በየኣከባቢኡ ወይም ተበቲኑ እዩ ዘሎ በየዱሩ በየጫኩ። ሕዚ ትምክሕቲ ሓይሊ ንዕኡ ከይትም ከይትም ኢሉ ክስብስቦ ይኽእል እዩ፣ ግን ኣይዋግአሉን። ናይ ውትድርና ግዛዕ ኣተሓሳስብኡ፣ ሚሊተሪ ኣተሓሳስብኡ በቃ ዜሮ ክኸውን ዝተገበረሉ እዩ። ሓደ እግሩ ቆሪፅና ኣለና፣ ሓንቲ እግሩ ቆሲላ እያ ዘላ ፀላኢ። ሓየት ሰራዊት ትግራይ ካብ ፀላኢ ዝማረኾ ዕጥቂ ብምውናን ፀላኢ ኣብ ሓፂር እዋን ንምድምሳስ ዝተዋደዱ ስራሕቲ ይውግኑ ምህላዎም ሰራዊትን ኣመራርሓን ግንባር ወልድያ ወሲኾም ሓቢሮም። ሓየት ሰራዊት ትግራይ ብወፍሪ ፀሓይ ብራቕ ብዘመዝገቦም ዓወታትን ኣብቲ ከባቢ ብዘርእዮ ዘሎ ስነ ምግባርን ህዝባውነትን ከም ዝተሓበኑን ዝተፈላለዩ ነበርቲ ከተማ መቐለ ገሊጾም ኣለዉ። ሰላማዊት ገብረ ኣምላክ ዘሰናደአቶ ዜና ትዕግስት ኪሮስ ክተቕርቦ እያ። ህዝቢ ትግራይ መሰል ዓርሰ ውሳንኡ ንምርግጋፅን ዝተመረፀ ሕጋዊ መንግስቲ ናብ ቦትኡ ንምምላስን ህዝባዊ ቃልሲ የካይድ ኣሎ። ሓየት ሰራዊት ትግራይ ዘካይዶ ዘሎ ወፍሪ ፀሓይ ብራቕ ኣብ ልዕሊ ፀላኢ ዓበይቲ ኪሳራታት ይበፅሕ ከም ዘሎን በቲ ዘመዝግቦ ዘሎ መስተንክራዊ ዓወታት ድማ ሓበን ከም ዝተሰምዖም ነበርቲ ከተማ መቐለ ተዛሪቦም። ዝተደራረበ ዓወት መቸም መግለፂ የብለይ። ብኸምኡ ክውዳእ ቀልጢፉ ኣሕዋትና ብሰላም ዓዶም ክምለሱ ብጣዕሚ ኢና እንትን ንብል። በቃ ብጣዕሚ ደስ ዝብል። ሰራዊትና ብዝገብሮ ዘሎ በርቃዊ መጥቃዕቲ ብጣዕሚ ደስ ዝብል ሕብን ነገር ስራሕ እዩ ዝሰርሕ ዘሎ እና ያው ኩሉ ብህዝቢ ትግራይ ብምሉኡ ብወጣት የለ ብኣደታትና የለ ኩሉ ሓበንና ታሕጓስ እዩ ዝስምዐና ዘሎ። ጀግና ሓየት ሰራዊት ትግራይ ኣብ ዝተሳተፈለን ዓውደ ግንባራት መትከላዊ ዕላምኡ ከይሰሓተ ዝዓትሮ ዘሎ ዓወታትን ዘርእዮ ዘሎ ዝነኣድ ወታደራዊ ስነ ምግባርን መግለፂ ህዝባውነቱ እዩ ዝበሉ እቶም ወሃብቲ ርእይቶ፣ ብተግባራቱ ድማ ከም ዝተሓበኑ ገሊፆም። እቲ ና ትግራዋይ ዲስፕሊን መጨረሽኡ መግለፂ የብሉ እየ ክብል ዝኽእል ኣነ። ምኽንያቱም ኣብዚ ዝገብርዎ ዝነበሩ ንሳቶም ኣብ ልዕሊ ደቂ ኣንስትዮ በሊ፣ ኣብ ልዕሊ ህፃውንቲ በሊ፣ ኣብ ልዕሊ ሽማግለታት ዘይተገብረ ግፍዒ፣ ዘይተነግረ እምበር ዘይተገብረ የለን። ናይና ሰራዊት ግን ኸይዱ ብዲስፕሊን ክሰርሕ ተሎ ምንም ነገር ከይነኸ ማለት እዩ። እዚ እቲ ዲስፕሊን ክንደየናይ የዕብዮም፣ እታ ዝወሰደቶም ዕላማ ጥራሕ ንምፍፃም ዝገብርዎ ዘለዉ ፃዕሪ ብጣዕሚ እዩ ደስ ዝብል። ኣብ ሲቪል ዝኾነ መጥቃዕቲ ዝገበሮ ነገር የለን። ኣዴታት ኣይተደፈራን፣ ደቂ ኣንስትዮ ኣይተደፈራን። ብኡ ልክዕ ከዓ ካሊእ ወጣታት ይኹኑ እውን ክቕተሉን ክጭፍጨፉን ኣይተረኣየን። ኣብ ትግራይ ግን ብብዙሕ መልክዕ መጥቃዕቲ በፂሕዎ እዩ። ትግራይ ሙሉእ ብዙሕ ግፍዕታት ፈፂሞም እዮም። እሳቶም ግፍዒ ፈፂሞም ኢሎም ዋላ ሓንቲ ዝኣክል ግፍዒ ፈፀሙ። ልክዕ ደስ በሃሊ ሰብኣውነት ብልተሰምዖ መንገዲ እዮም ዝኸዱ ኣለዉ። ብጣዕሚ እዩ ደስ ዝብል። ኢቭን እዚ ነገር ለለ ሓቅነት ዝተመልኦም ምንም ሕማቕ ስለ ዘይገብሩ ያው መጠረሽኡ ኣርኢና እኒኦም። እቲ ብዝተፈላለዩ ታሪኻዊ ስያመታት ዝካየድ ዘሎ ወፍሪ ተጠናኺሩ ክቕፅልን ክሳብ መወዳእታ ዓወት ክሳብ ዝበፅሕ ድማ ኣብ ጎኒ ሰራዊት ትግራይ ተሰሊፎም ዘድሊ ሓገዝ ከም ዝገብሩ ገሊፆም። ንሕና ከም ደቂ ኣንስትዮ እዚ ዓወት እዚ ተጠናኺሩ ንኽቕፅል ብዙሕ ስራሕቲ ኢና ንሰርሕ። ምኽንያቱም ኣብ ምግቢ፣ ኣብ ስንቂ ይኹን ኮረንሻ ትብልዮ፣ ካብ ደመዝና እውን ዝተወሰነ ጌርና ሓደ ሓደ ነገር ንገብር ኢና፣ ነውፅእ ኢና ማለት እዩ። እዚ ንሰርሖ ዘለና ስራሕ ተጠናኺሩ ኣብ ጫፍ ዓወት ንምብፃሕ ዘይንገብሮ ነገር የለን። ኩሉ መንእሰይ ብዝኸኣሎ ብጉልበት ይኹን ብህይወቱ ብምኽፋል ይኹን ብገንዘብ ይኹን ብዝተኻእሎ ኩሉ ነገር ይገብር ኣሎ እዩ እና ኣደታት እውን ብዝኸኣልኦ ምግቢ ኣብ ምቕራብ ይኹን ብዙሕ ነገራት ይገብራ ኣለዋ እየን። ብጣዕሚ ደስ ዝብል እዩ፣ ክቕፅሉ ኣለዎ በሃላይ እዩ። ደቂ ኣንስትዮ ያው ብዙሕ ስራሕ እኒኦ። ንኣብነት ያው ስንቂ ብምትሕብባር ክኾን ይኽእል እዩ፣ ደድዮም ማተርያል ብምትእኽኻብ ክኾን ይኽእል እዩ። ያው ብዚ ኣብ ጎኖም ንኾን ግድን እዩ።